Let me look at you. እዛ ኣብ ቅድሜና ንሪኣ ሰበይቲ ሊዛ ማክቨይ ትበሃል። ሊሳ ጓል 17 ዓመት እንከላ ብቦቢ ጆ ዝተባህለ እዚ ሰብ እዚ ማለት እዩ ልዕሊ 10 ኣዋልድ ጨውዩ ተጋሲሱ ዝቐተለ ሰብ፣ ሊሳ እውን ዕድላ ኮይኑ ኣብ ኢድ እዚ ሰብ እዚ ኣትያ ነይራ። ግን ብዝተጠቀመቶ ናይ ሳይኮሎጂ ጥበባትን ናይ ኣዘራርባ ክእለትን ነዚ ኣረሚን ዝኾነ ቦቢ ጆ ኣእሚና ካብ ኣፍ ሞት ክትወፅእ ከኣለት። ነዚ ሓቀኛ ታሪክ ህይወት ሊዛ እትገልጽ ቢሊቭ ሚ እተሰመየት ፊልም እምበኣር ብሕፅር ዝበለ ክገልጸልኩም እየ። እንታይ ኢላ እያ ኣእሚናቶ፣ ብድሕሪኡ እንታይ ኣጋጠማ፣ ኣብ መወዳእታ ድማ ኣብዚ ግዜ እዚ ኸ ሊዛ ኣበይ ኣላ ንዝብል ብሓንሳብ ኮይና ንሪኦ ክኸውን እዩ። ከም ትፈትውዋ ስለ ዘይጠራጠር ነዛ ቪድዮ ላይክ ብምግባር ንጀምር። ንቻነልና ድማ ሳብስክራይብ ደይገበርኩም ተዓዘብትና ሳብስክራይብ ክትገብሩ እንዳዘኻኸርኩ ናብ ሙሉእ ትሕዝቶ ይከብለኩም። ሰናይ ምክትታል። ታሪኽና ዝጅምረሉ ሊዛ ማክቬይ ጓል 17 ዓመት እንኮላ ኣብ ሓደ ናይ 24 ሰዓታት ኣገልግሎት ዝህብ ቤት መግቢ ከም ወይተር ኮይና እንዳሰርሐት ኮላ ትጅምር። ሓደ ምሸት ሊሳ ኣብ ህይወታ ብዘጋጥምዋ ዝተፈላለዩ ሽግራት ምኽንያት ተባሳጫ ብህይወታ ተስፋ ቆሪጻ ህይወታ ከተጥፍእ ወሲና። ድሕሪ ናይ ምሸታዊ ስርሓ ምውዳኣ ንመሳርሕታ ተፋንያ ብሽክለታ ኣልዒላ ነብሳ ከተጥፍእ ተበገሰት። እቲ ቀንዲ ኣብ ህይወታ ዝርብሻ ዝነበረ ኸኣ ኣፍቃሪ ዓባያ እዩ። እዚ ሰብ እዚ ንሊዛ ንዝሓለፉ 3 ዓመታት ይጋሰሳ ነበረ። በዚ ኸኣ ሊሳ ህይወታ ኣጽሊእዋ ሞት መረጸት። ሊሳ ኣብ መገዲ እንኮላ ሓደ ሰብ ደፊኡ የውድቓ እሞ ኣፋ ዓፊኑ ድማ ናብ ውሽጢ መኪንኡ የእትዋ። ንሳ ድማ ነብሳ ክትከላኸል ፈተነት፣ ኣእወየት እውን። ግን ለይቲ ስለ ዝኾነ ዝሰምዓ ሰብ ኣይረኸበት። ካብኡ ከይቀትላ እውን ስለ ዝፈርሐት ኣይትቕተለኒ ጥራሕ እምበር ድላይካ ግበር በለቶ። ካብኡ ንሱ ናብ ገዝኡ ሒዝዋ ኸደ። ኣቐዲሙ ናብ ሻወር ወሲዱ ነብሳ ከም ትሕጸብ ድሕሪ ምግባሩ ድማ ብተደጋጋሚ ክጋሰሳ ጀመረ። ዝደልዮ ገይሩ ምስ ወድአ ድማ ዕድሚኣ ይሓታ እሞ ሊዛ ድማ ጓል 20 ዓመት ከም ዝኾነት ሓስያ ትነግሮ። ንጽባሒቱ ንጎ ዓባያ ንሊዛ ናብ እንዳ ፖሊስ ከይዳ ጓልጓለን ስራሕ ኢላ ምስ ወጸት ናብ ገዛ ከም ዘይተመለሰት ሓበረቶም። እቶም ፖሊስ ድማ ናብ ናይ ኣደ ሊዛ ገዛ ከይዶም ነደ ሊዛ ጓላ ጠፊኣ ከም ዘላ ይሕብርዋ። ኣብዚ ኣዲኣ ንሊዛ ብህይወት እንተልያ ደኣ ንምንታይ ምስ ዓባያ ክትነብር ተደልዩ ዝብል ሕቶ ከይፈጥረልኩም፣ ኣዲኣ ንሊዛ ናይ ሓሽሽ ውልፍቲ ስለ ዝነበረት ምስታ ኣብ ጉብዝና ዝነበረት ሊዛ ክሰማማዓ ስለ ዘይከኣላ ሊዛ ምስ ዓባያ ክትኸይድ ወሰኑ። ናብ ፊልመይ ክመልሰኩም፣ ፖሊስ ናብ ኣደ ሊዛ ከይዶም ናይ ሊዛ ምጥፋእ ምስ ሓበርዋ ንሳ ድማ ከይተገደሰት ሊሳ እኮ ሃንደበት ሃጽ ኢልካ ምጥፋእ ልምዳ እዩ፣ ከምኡ እያ ጠፊኣ ትኸውን ክትብል መለሰትሎም። ኣብዚ ግን ምስ ኣዲኣ እናነበረት እትርከብ ምንኣስ ሓፍታ ንሊሳ ነገራት ኣይተዋሓጠላን። ምኽንያቱ ሊዛን እዛ ንእሽተይ ሓፍታን ጽቡቕ ርክብ ስለ ዝነበረ ሊዛ ከይነገረታ ናብ ዝኾነ ከም ዘይትኸይድ ትፈልጥ ነበረት። ኣብ ካልእ ትርኢት ድማ ሊዛ ኣብቲ ተኣሲራትሉ ዝነበረት ኮይና ቆልዓ ኮላ ዓባያ ልቢ ደቂ ተባዕትዮ ብኸመይ ብሜላ ከም ትስዕር ዝመኸረታ ምኽርታት ትዝ በላ። ካብኡ ሊዛ ነብሳ ኣረጋጊኣ ጠባያ ሙሉእ ብሙሉእ ቀይራ ክሳብ ሕጂ ዘሸገርኩኻ ይቕሬታ ግበረለይ ኢላ ትሓቶ። ዕላማኣ ንሱ ኣብኣ ቀስ ብቐስ እምነት ከሕድር ነበረ። ከም ዝሓሰበቶ ድማ ንሱ ኢዳ ተኣሲራትሉ ዝነበረት ጨርቂ ይፈትሓላ። ከምቲ ኣብ መጀመርያ ዝረኣናዮ እዛ ፊልም ኣብ ሓቀኛ ታሪክ ዝተመርኮሰት ኮይና ትኽክለኛ ሊዛ ኢንተርቪው እንዳገበረት ዘጋጠማ እንዳገለጸት ኢንተርቪውን ፊልምን ኣቀናቢሮም ዝሰርሕዋ ፊልም እያ። ሊሳ ኣብቲ ቃለ መሕትታ ከም ትብሎ ኣብቲ መጀመርያ እቲ ሰብኣይ ክጨውያ ከሎ በቲ ዓይና ተሸፊናትሉ ዝነበረት ጨርቂ ንእሽተይ ጩራ ከፊታ ኣብታ መኪና ዝረኣየቶ ኩሉ ነገር ተዕልሎም። ኣብ ውሽጢ እታ መኪና ቀጠልያ መብራህቲ ከም ዝገጠመላን ውሽጣ ሙሉእ ብሙሉእ ቀይሕ ሕብሪ ከም ዝነበረን ትነግሮም። ካብኡ ቀጺሉ ዓባያ ከም ዝጠፍአት ናብ ፖሊስ ከይዳ ምስ ሓበረት እቶም ፖሊስ ድማ ናብቲ ትሰርሓሉ ቦታ ከይዶም ንኣስራሒኣ ተወከስዎ። ንሱ ድማ ኣብታ ለይቲ እቲኣ ሊሳ ለይቲ ሰዓት 2 ካብ ስርሓ ከም ዝወጸትን ይነግሮም። ኣስዒቡ ሊሳ ካብ ሰራሕተኛታቱ ሓንቲ ካብተን ጽቡቕ ስነ ምግባር ዘለዋ ምዃና እውን መስከረላ። እንተኾነ ግን ኣብታ ምሸት ሊሳ ስምዒታ ጽቡቕ ከም ዘይነበረትን ኣብ ጭንቀት ከም ዝነበረትን እውን ኣስራሒኣ ወሲኹ ይዛረብ። ኣብዚ ሰዓት እቲ ፖሊስን ኣስራሒኣን ነብሳ ኣጥፊኣ ከይትኸውን ናብ ዝብል ሓሳብ መጹ። ድሕሪ እዚ እቲ ጨዋያ ንሊዛ ኣብ ቴሌቭዥን ዜና እንዳረኣየ ከሎ ኣብ ዜና ናይ ሊዛ ምጥፋእ ዝሕብር ናይ ኣዳልዩና ሓበሬታ ይርኢ እሞ ሊዛ ዕድሚኣን ሽማ ኩሉ ሓስያ ስለ ዝሓበረቶ ሓሪቑ ሓኒቑ ከሳቕያ ጀመረ። ንሳ እውን ጌጋ ሓበሬታ እዮም ዝህቡ ዘለዉ ክትብል ትነግሮ። ድሕሪ ቁሩብ ደቓይቕ ሊዛ ሽንቲ ቤት ክትጥቀም ከም ዝደለየት ትሕብሮ። ንሱ እውን ወሰዳ። ሊዛ ኣስዒባ እቲ ሰብኣይ ምስ ወጻላ ኢዳ ፈቲሓ ዓይና ተሸፊናትሉ ዝነበረት ጨርቂ ኣልያ ነቲ ማዕጾ ናይቲ ሽንቲ ቤት ዓጸወቶ። ካብኡ ቀጺላ ኣብ መስትያትን ካልእ ዝተፈላለዩ ቦታ ኣብቲ ሽንቲ ቤት ናይ ኢዳ ዓሸራ ገደፈት። እቲ ሰብኣይ ድማ ማዕጾ ናይቲ ሽንቲ ቤት ከም ዝተዓጸወ ምስ ረኣየ ኣዝዩ ሓረቐ። ዝገበረ ገይሩ ምስ ከፈታ ድማ ንሊዛ ጎቲቱ ድሕሪ ምውጽኡ ክቐትላ ከም ዝኾነ እንዳነገረ ኣፈራርሓ። ንሳ ድማ ብሜላ ኣረጋጊኣ ክዝሕለካ መታን ብብርጭቆ ማይ ከምጽኣልካ ትብሎ። ካብኡ ማይ ካብቲ ሲንክ እንዳቐድሐት ኮላ ብጩራ ጥቓ እቲ ሲንክ ናይ ገዛ ቴሌፎን ትርኢ። ድሕሪ እዚ ለይቲ ንሱ ምስ ደቀሰ ቀስ ኢላ ናብታ ቴሌፎን ከይዳ ክትድውል ክትብል ተሲኡ ይርእያ እሞ ብተደጋጋሚ ክሃርማ ጀመረ። ካብኡ ሊሳ ሕጂ እውን ነቶም ነቶም ፖሊስ ፍንጪ ክኸውን ብምባል ካብ ጨጉራ በንጢሳ ኣብ ታሕቲ እቲ ዓራት በተነቶ። ድሕሪ እዚ እቲ ሰብኣይ ንሴክስ ናብኣ ተመሊሱ ኣብ ዝመጻሉ ሰዓት ሊዛ ኣብ ኣዝዩ ሕማቕ ዝበሃል ናይ ጥዕና ኩነታት ዝርከብ ኣቦኣ ንበይኑ ኣብ ገዛ ይጽበየኒ ኣሎ ክትብል ባዕላ ዝሰራሓቶ ናይ ሓሶት ታሪኽ ትነግሮ። ንጽባሒቱ ንግሆ ኣብ ቴሌቪዥን ፖሊስ ሓደ ሓደገኛ ቀታሊ ሰብ ኣብቲ ከተማ ከም ዘሎ ኣብ ቀረባ ግዜ ብዝተኻእሎ መጽናዕቲ ገይሮም ክሕዝዎ ከም ዝኾኑ እንዳተዛረቡ ይዕዘብ። ካብዚ ቀጺሉ ናብ ሊዛ ከይዱ ጎቲቱ የተስኣ እሞ ናብ መኪንኡ ኣትዩ ድማ ናብ ሓደ ርሑቕ ቦታ ይወስዳ። ኣብ መገዲ እንከለዉ ኣብ ሓደ እንዳ ነዳዲ ጠጠው ኣቢሉ ምስ ወረደ ሊዛ ድማ ነዚ ዕድል ተጠቂማ ኣጻብዕታ ባዕላ ነኺሳ ደም ከም ዝወጽእ ገይራ ኣብቲ እንዳ ነዳዲ መሬትን ኣብታ መኪናን ብዙሕ ከም ዘይፍለጥ ገይራ ኣፍሰሰት። ካብዚ ቀጺሉ ተመሊሱ ቁሩብ ምስ ከዱ ኣብ ሓደ በረኻ ካብታ መኪና ኣውጺኡ ኣውረዳ። ካብኡ ኢዳ ፈቲሑ ዓይና ዝተሸፈነትሉ ጨርቂ ድማ ንሱ ምስ ከደ 5 ደቂቕ ተጸብያ ክትፈትሖ ሓቢርዋ ናብ መኪንኡ ይኸይድ። ካብኡ ሊሳ ድማ ድምጺ ናይታ መኪና ምኻዳ ምስ ሰምዐት ዓይና ከፊታ እግራ ናብ ዝመርሓ ብጉያ ሃደመት። እቲ ዝጨወያ ሰብኣይ ድማ ብስፔኪዮ ካብቲ ዝበላ ደቂቕ ኣቐዲማ ስለ ዝተበገሰት ምስ ረኣያ መኪንኡ ጠውዩ ክስዕባ ጀመረ። ናይ ኣጋጣሚ ኮይኑ ግን እቲ ንሱ ዝወሰዳ ኣከባቢ ናይ ሊዛ ገዛውታ ስለ ዝነበረ ከየርከባ ቀዲማቶ ናብ መንበሪ ገዛኣ ኣተወት። ካብኡ ንዓባያን ንኣፍቃሪ ዓባያን ተጨውያ ከም ዝነበረት ትነግሮም። እንተኾነ ግን ክልቲኦም ኣይኣመንዋን። ኩሉ እቲ ታሪኽ ባዕላ ዝፈጠረቶ ኢሎም ሓሰቡ። ካብኡ ዓባያ ስዒባ ናብ ፖሊስ ደዊላ ጓልጓላ ናብ ገዛ ከም ዝመጸት ሓበረቶም። ካብኡ እቲ ፖሊስ ኣብ ከመይ ኩነታት ኣላ፣ ብሰላም ድያ ተመሊሳ ዋላ ተሃስያ ክብል ይሓታ። ዓባያ እውን ሊዛ ከም ትብሎ ተጨውየ ነይረ እያ ትብል ዘላ፣ ግን ባዕላ ዝሰራሓቶ ናይ ሓሶት ታሪኽ እዩ ክትብል ነቲ ፖሊስ ትነግሮ። እንተኾነ ግን እቲ ፖሊስ ናይ ዓባያ ኣዘራርባ ደስ ኣይበሎን። ስለዚ ሊዛ ባዕላ ናብ እንዳ ፖሊስ ከይዳ ቃላ ክትህብ ንጽባሒቱ ንግሆ መጺኡ ናብ እንዳ ፖሊስ ወሰዳ። ካብኡ ነቲ ፖሊስ ቃላ እንዳሃበት እኮላ ኩሉ ካብ መጀመርያ ዘጋጠማ ትነግሮ ዝነበረት ነገር እቲ ፖሊስ ከም ዘይኣመና ተዓዘበት። ንሱ እውን ለላዕላዩ ቅልል ዝበለ ሕቶ ድሕሪ ምሕታቱ ክምለስ እየ ኢልዋ ኣብቲ ክፍሊ ገዲፍዋ ወጸ። ድሕሪ ቁሩብ ደቓይቕ ደቂ ኣንስትዮ ኣባላት ናይቲ እንዳ ፖሊስ ናብ ሊዛ መጻ። ካብኡ ኩሉ ዝኾነቶ ቀስ ኢላ ከተረድአን ይሓታኣ። ሊሳ ድማ ኣብቲ ዝተጨወየትሉ ግዜ ዝረኣየቶምን ዝገበረቶምን ፍንጪ ክኾኖም ኩሉ ሓደ ብሓደ ነገረተን። ሕጂ እውን እተን ፖላይስ ትብሎ ዘላ ነገር ብፍጹም ክኣምና ኣይከኣላን። ምኽንያቱ ኸኣ ኣብ ከምዚ ዓይነት ኣጨናቒ ኩነታት ኮይና ከመይ ገይራ እዚ ኩሉ ነገር ኣስተውዒላ ዘኪራ ክትነግረና ክኢላ ብዝብል ነበረ። ካብኡ ሊሳ ዝኣምና ስኢና በዚ ተበሳጨወት። ቀጺለን እተን ክልተ ፖላይስ ነቲ ጉዳይ ናብ ላዕለዋይ ሓላፊ ናይቲ ጣብያ ዝኾነ ሌሪ ዝበሃል ሰብኣይ ኣመሓላለፍኦ። ክነግሮ ኣብ ዝኸዳሉ ሰዓት ሌሪ ብሓደ ኣብታ ከተማ ዘሎ ቀታሊ ሰብ ኣኼባ ገይሩ ነበረ። ካብቲ ኣኼባ እንዳወጸ ካብተን ክልተ ፖሊስ ሓንቲኤን ናይ ሊዛ ጉዳይ ኩሉ ንሌሪ ሓበረቶ። ካብኡ ንሱ ናብ ሊዛ ዘላቶ ክፍሊ ድሕሪ ምእታው ናቱ ናይ ገዛእ ጓሉ ስእሊ ኣርኣያ። ብዝተኻእሎ ክትኣምኖ እዩ ዝፍትን ነይሩ። ኣስዒቡ ልክዕ ከም ጓለይ ክሕልወክን ክንከባኸበክን እየ፣ ጥራሕ ከይፈራሕኪ ብእምነት ኩሉ ንገርኒ በላ። ካብኡ ሊዛ ኩሉ ዘጋጠማ ንዕኡ እውን ሓደ ብሓደ ነገረቶ። ካብ ዓይነት ናይታ መኪና ጀሚራ ኣብ ውሽጢ እታ መኪና ዝረኣየቶ ነፍሲ ወከፍ ነገር ሓበረቶ። ካብኡ ብተወሳኺ ብኢዳ ዳህሲሳ መልክዑ ክትግምቶ ከም ትኽእል እውን ሓበረቶ። ካብኡ ሌሪ ናብ መሳርሕቱ ከይዱ ከምዚ ዓይነት ነገራት ሱቕ ኢሉ ኣብ ኣእምሮ ወዲ ሰብ ክፍጠር ኣይክእልን ኢሉ ይነግራ። ካብኡ ቀጺሉ ንሊዛ ዝኸውን ሓድሽ ክዳውንቲ ከተምጽኣላ፣ እቲ ተኸዲናቶ ዘላ ድማ ናብ ናይ መርመራ ክፍሊ ክትወስዶ ይእዝዛ። ካብኡ ቀጺሉ ናብ ኣቦኣ ንሊዛ ይድውል እሞ ሊዛ ብዘጋጠማ ክቱር ጭንቀት ኣእምሮኣ ስለ ዝተጎድአ ናብ ሕክምና ክወስድዋ ነቦኣ ፍቓድ ይሓቶ። ኣቦኣ ንሊዛ ግን ክወስድዋ ፍቓደኛ ኣይነበረን። ሌሪ ኣስዒቡ ናብቲ ሊዛ ዘዕረፈትሉ ክፍሊ ተመለሰ። ሊሳ እውን ምስ ካልእ ፖሊስ ብኣእምሮኣ ዝሓዘቶ መልክዕ ናይቲ ዝጨውያ ሰብ ናብ ስእሊ ክቕይርዎ ድሕሪ ምጽናሕ፣ ሌሪ ብዛዕባ ናብ ኣቦኣ ምድዋሉ ይነግራ እሞ ሊዛ ድማ ንሱ ኣቦኣ ከም ዘይኮነ የግዳስ ን3 ዓመታት ዝኣክል ይጋሰሳ ከም ዝነበረ ትነግሮ። ሌሪ እዚ ምስ ሰምዐ ቀጥታ ኣባላቱ ልኢኹ ከም ዝእሰር ገበረ። ሊዛ ድማ ኣብ ገዛኣ ዝነበረ ዘድልያ ክዳውንትን ካልእ ንብረትን ሒዛ ክትወጽእ ኮላ ዓባያ ኮፍ ኢላ ትረኽባ እሞ ሊዛ ኣስዒባ እዚ ኩሉ ስቓይ ክወርደኒ ንምንታይ ሱቕ ኢልኪ ርኢኽኒ ዘይተኸላኸልክለይ ክትብል ሓተተታ። ዓባያ ግን ዋላ ሓንቲ መልሲ ክትረኽበላ ኣይከኣለትን። ቀጺላ ሊዛ ጠቕሊላ ካብቲ ገዛ ወጺኣ ምስቶም ፖሊስ ከደት። ካብኡ ሌሪ ጉዳያ ክሳብ መፍትሒ ዝረክብ ናብ ሓንቲ መሳርሕቱ ፖሊስ ገዛ ኣብኡ ክትጸንሕ ይወስዳ። ካብዚ ለይቲ ኮይኑ ሊዛ ደቂሳ እንኮላ ናይታ ቅድሚ ሕጂ ዓፊኑ ዝወሰደላ መኪና ድምጺ ትሰምዕ እሞ በቲ መስኮት ቅልቅል ምስ በለት እቲ ዝጨወያ ሰብኣይ ናብኣ ገጹ ክመጽእ ረኣየት። ሰንቢዳ ድማ ከተእዊ ጀመረት። ኣውያታ ሰሚዓ ናብኣ ዝመጸት ማኬሊ ድማ ብመስኮት ተቐልቂላ ተዕዘብ እሞ ዋላ ሓደ ሰብ ግን ኣይነበረን። ማኬሊ ሊዛ ማዕረ ክንደይ ኣእምሮኣ ከም ዝተተንከፈት ተዓዘበት። ስለዚ ድማ ሊዛ ጉዳያ ክሳብ ዝፍጸም ናይ ስነ ልቦና ሓኪም ቆጺራ ከም ትሕግዛ ቃል ኣተወትላ። ንጽባሒቱ ንግሆ ሊዛ ተጨውያ ኮላን ዝገደፈቶም ናይ ፍንጪ ምልክታት ኩሉ ሓበረቶም። ተጨውያ እንኮላ ሊዛ ናይታ መኪና ውሽጢ ዝረኣየቶ ንሌሪ ወሲኻ ሓበረቶ። ሌሪ እዚ ምስ ሰምዐ ነቲ ቅድሚ ናይ ሊዛ ኬዝ ዝደልይዎ ዝነበሩ ቀታሊ ሰብ ዝመሳሰል ኮይኑ ስለ ዝረኸቦ ንሓደ መሳርሕቱ ኣማኸሮ። እቲ መሳርሕቱ ድማ ክኸውን ዘይክእል እዩ፣ ንሱ ኣዝዩ ጨካን እዩ፣ ንሱ እንተኾይኑ ንሊዛ ብህይወት ክፍንዋ ኣይክእልን እዩ በሎ። ካብዚ ሌሪ ንሊዛ ብዝበለጸ ውሑስ መንበሪ ክኾነላ ናብ ናቱ ገዛ ወሰዳ። ምስ ጓሉ ድማ ኣላለያ። ካብኡ ንጓሉ ናይ መኪንኡ መፍትሒ ሂቡ ተደሪረን ክመጻ ይነግራን። ንጽባሒቱ ንጎ ሌሪ ሊዛ ብዝሃበቶም ሓሳባዊ መልክዕ ናይቲ ዝጨውያ ሰብ ምስቲ ዝድለ ዝነበረ ቀታሊ መልክዖም ሓደ ምዃኖም ኣረጋገጸ። ካብኡ ናብ ሊዛ ተመሊሱ ሊዛ መጀመርያ ክጨውያ ከሎ ዝነበረቶ ኣከባብን ናበይ ገጹ ሒዝዋ ከም ዘምርሕን ብሓሳባ ትጥርጥሮ ኩሉ ክትነግሮም ሓተታ። ንሳ እውን ሓበረቶም። ኣስዒባ ኣንፈት እቲ ዝኸዱሉ መገዲ ሒዛ 3 ኪሎ ሜትር ዝኸውን ምስ ከዱ ጠጠው ከም ዝበሉ ነገረቶም። ስለዚ ነዚ ተወኪሶም ኣብቲ ከባቢ ዝርከቡ ነበርቲ መንነቶም ክሕተቱን መኪንኦም ክፍተሻን ሌሪ ትእዛዝ ኣመሓላለፈ። ካብኡ ሓደ ካብቶም ፖሊስ ነቲ ንሊዛ ጨውይዋ ዝነበረ ሰብኣይ ጠጠው ኣቢሉ ኣብዚ ከባቢ ካብ ባንክ ገንዘብ ዝሰረቑ ጥርጡራት ስለ ዘለዉ ብዝብል ምኽንያት ተጠቂሙ ፍቓዱ ሓቲቱ ናቱን ናይ መኪንኡን ስእሊ ወሰደ። ካብኡ ነቲ ስእሊ ናብቲ እንዳ ፖሊስ የረክቦ። ድሕሪ እዚ ሊዛ ኮፍ ኢላ ናቱን ናይ ካልኦትን ሰባት ስእሊ እንዳረኣየት ኮላ ናይቲ ዝጨወያ ሰብ ስእሊ ፈልያ ኣውጻእቶ። እቶም ፖሊስ እውን ብዙሕ ከይጸንሑ ሽዑ ምሸት ናብቲ ዘለዎ ከባቢ ከይዶም ኣኽቢቦም ሒዞም ኣብ ትሕቲ ቁጽጽር ኣውዓልዎ። ናይቲ ዝጨወያ ሰብኣይ ሽም ቦቢ ጆ ሎንግ ይበሃል። እዚ ተዋሳኢ ክኸውን ከሎ ሓቀኛ ቦቢ ከኣ እዚ እዩ። ድሕሪ እዚ ኣብ መኪንኡ ከምኡ እውን ኣብ ገዝኡ ሊዛ ዝገደፈቶም ምልክታት ወይ ፍንጭታት ኩሉ ረኸቦ። ካብ ጨጉራ ጀሚሩ ናይ ኢዳ ዓሸራ ከምኡ እውን ደምን። ድሕሪ ምሓዙ ኣብ መርመራ ዝነበረ ቦቢ ጆ ሎንግ እቶም ፖሊስ ክሕዝዎ ዝኸኣልሉ ምኽንያት ንሊዛ ብህይወት ምስዳደ እዩ ክብል ነገሮም። ምኽንያቱ ቅድሚ ሊዛ ብዙሓት ደቂ ኣንስትዮ ዓሚጹን ይቐትልን ስለ ዝነበረ። ኣስዒቡ ንሊዛ ብህይወት ዝፈነወሉ ምኽንያት ምስ ሓተትዎ ንሳ ካብተን ካልኦት ፍልይቲ እያ ክብል መለሰሎም። ምስኡ ጉዳዮም ምስ ወድኡ ድማ ሌሪ ናብ ሊዛ ከይዱ ነቲ ጨውዩ ዘሳቐያ ሰብ ከም ዝሓዝዎ ኣበሰራ። ኣብ ርእሲኡ ንሳ ጎራሕን በላሕን ኮይና ከም ዝተሓዝ እንተዘይትገብር ገና ብዙሓት ደቂ ኣንስትዮ ምቐተለ ነይሩ እንዳበለ ንሊዛ ኣመስገና። ካብኡ ናብ ካልእ ክፍሊ ናይቲ ጣብያ ምስ ከደት እውን ኩሎም ኣባላት ተኣኪቦም ኣጣቕዑላ። ስለ ዝገበረቶ ናይ ጅግንነት ስርሓ ድማ ኣመስገንዋ። ካብዚ ቀጺሉ ንሊዛ ክንከባኸብዋን ካብዚ ንደሓር ምስኦም ክትነብር ዝተሰማምዑ ሓወቦኣን ኣሞኣን መጹ። ንሳ እውን ቤተሰብ ብምርካባ ኣዝያ ሕጉስቲ ነበረት። ድሕሪ እዚ ንሌሪ ተፋንያ ምስ ቤተሰባ ከደት። እቶም ቤተሰባ እውን ብትምህርታዊ ኮነ ብኻልእ ህይወታ ክሕግዝዋ ጀመሩ። ድሕሪ እዚ ሊዛ ዓብያ ኣብ ዝብጻሕ ምስ በጽሐት ፖሊስ ኮይና ብዝበለጸ ከኣ ጾታዊ ዓመት ዘጋጠመን ደቂ ኣንስትዮ ብፍሉይ መርማሪት ኮይና ስርሓ ጀሚራ ትርከብ። ኣብዚ ሰዓት እዚ ከኣ ወሊዳስ ደቂ ደቃ እውን ሪኣ ትርከብ። ሊዛ ሕጂ እውን ካብዚ ኩሉ መዓት ዘውፅኣ ሌሪ ብሓንሳብ እንዳሰርሑ ይርከቡ። ሌሪ ብዛዕባ ክዛረብ ከሎ ሊዛ ኣብ ናይ ደቂ ኣንስትዮ ህይወት ዋና ገጸ ባህሪ እያ ክብል ይገልጻ። ብተወሳኺ እቲ ንሊዛን ካልኦትን ጨውዩ ዘሳቐየ ግለሰብ ቦቢ ጆ ናይ ሞት ፍርዲ ተፈሪድዎ ተቐትለ። መደብና ኣብዚ ይዛዘም። ከም ዝፈተኹሞ ርግጸኛታት ኢና። ሳብስክራይብ ብምግባር ከተተባብዑና እንዳዘኻኸርና ኣብ ዝቕጽል ቪድዮ ክሳብ ንራኸብ ሰሰና እዩ።